ንብዓት ጥልመታ። ተኸታታሊት ልብወለዳዊት ዛንታ። ደራሲ ያሲን ሳልሕ ያኒ። ንብዓት ጥልመታ። ሰላምኩም ይብዛሕ። ኣብ ዝተፈላለየ ኩርናዓት ዓለምና ትርከቡ ዝተፈተኹም ተኸታተልቲ ፈነወና ከመይ ትቕንዩ? ከም ዝዝከር ኣብ ዝሓለፈ መደብና መበል 15 ክፋል ልብወለዳዊት ዛንታ ንብዓት ጥልመታ ኣቕሪብናልኩም ነይርና። ኣብ ናይ ሎሚ ትሕዝቶና እምበኣር መበል 16 ክፋል ኢና ሒዝናልኩም መጺና ዘለና። ኣብ ዝሓለፈ መበል 15 ክፋል ትሕዝቶ ንብዓት ጥልመታ ልብወለዳዊት ዛንታ፣ ተኽሎም ብግዝያዊ ስምዒት ተደሪኹ ኣብ ልዕሊ ትርሓስ ዓመጽ ከም ዝፈጸመን፣ ብድሕሪ እዚ ትርሓስ ብዝወረዳ ዓመጽ ነታ ቤት ብኣውያት ከም ዝነቕነቐታን፣ መልኣከ ዛንቱ ቁጽር ኣቢሉ ንሴሌሆም ከም ዘዕለላን፣ ወላዲቱ ትርሓስ ድሕሪ እቲ ኣብ ልዕሊኣ ዝወረደ ዓመጽ ኣስራሒታ ኣዜብ ካብ ገዛ ከም ዝሰጎጎታን፣ ተኽሎም እውን ኣብ ስርሑ ዓቢ ክሳራ ከም ዘጋጠሞን፣ ነቲ ዘጋጠሞ ክሳራ ክጸሮ ስለ ዘይከኣለ እውን ነብሱ ከም ዘጥፈአን፣ እቶም ኣዜብ ዝወለደቶም ቆልዑ እውን ናቱ ከም ዘይነበሩን፣ ኣዲኡ እውን በቲ ዘጋጠመ ክስተት ጒሃ ድሕሪ ነዊሕ ሕማም ከም ዝሞተትን ኣብ እንዳ ማርያም ከም ዝዓበየን ምስ ኣዕለላ፣ ሰሊሆም ኣዝያ ከም ዝጓሃየትን ኢና ተኸታቲልና ነይርና። መበል 16 ክፋል ልብወለዳዊት ዛንታ ንብዓት ጥልመታ ንከታተል። ሰሊሆም ኣብ ሕቑፉ ተሸጒጣ ዝኣኽላ ምስ ነብዐት፣ ካብ ኣፍንጫኣ ክወርድ ዝቃለስ ዝነበረ ጸረርታ ክትዓግት እናተቓለሰት ርእሳ ኣቕንዐት። ሙሉእ ብሙሉእ ብግመ ዝተማእከለ ጸላም ወሪዱ ብምንባሩ፣ ኣብ ገጽ ሓድሕዶም ሰፊሩ ዝነበረ ስምዒታት ይረኣይ ነበረን። ተመዓራርያ ኮፍ ድሕሪ ምባል፣ ነቲ 10 ሳዕ ክወርድን ክትዓግቶን ትቃለስ ዝነበረ ጸረርታ ናይ ኣፍንጫኣ ጸራሪጋ ዕረፍቲ ረኸበት። እዛ ስምካ ወላዲትካ ከም ዘውጸአትልካ ክግምት ዝሽገር ኣይኮንኩን። መልኣኽ ክትኮነላ ድያ መልኣክ ኢላትካ ማለት ድዩ? ትርጉም ስሙ ኣገዲስዋ ዘይኮነ፣ ካብ ዝነበርዎ ስምዒት ንምህዳም ሃንደበት ኣብ ኣፋ ዝመጸትላ ሓሳብ ነበረት። ግርም ክትሳኽዐላ ምኽኣላ ድማ ተሓጎሰት። ኣይተጋገኽን። ቀንዲ ናይ ክርስትና ስመይ ንቤተይ ምርኩስ ዝገበረ እዩ። መልኣከ እውን ከም ግምት ክኾነላ ትምኒታ ስለ ዝነበረ ሰይማትኒ ክትከውን ትኽእል እያ። ክልቲኤን ድማ ብጣዕሚ እየ ዝፈትወን። ጠሚትዋ ሰሓቐ። ዋ፣ እንታይ ደኣ እሞ ነጢርካያ? ንገረኒ እባ። እንታይ ክነግረኪ? ስም ክርስትናኻ። ኣሃ፣ ንሳስ መዛዘሚ ክትኮነልና ኣብ ቦታኣ ደኣ። ብዘሕዝን ዕላል ዝሕልሕል ኢሎም ከም ዘይጸንሑ ተፈታትሑ። ሰሊሆም ኩሉ ነገራቱ ኣብ ውሽጣ ክትፈልጦ ዘይከኣለት ደስታ ዝያዳ ካልእ ግዜ ፈጠረላ። ኢዳ ሰዲዳ ናብኡ ቀሪባ ክትስዕሞ ምስ በለት ግን፣ ከም በርቂ መሲሉ ዝደጉሕ ብርሃን ካብ ሓሳባ ኮለፋ። መልኣከ እቲ ሃንደበት ዝተኸስተ ብርሃን ስዕመት ሰሊሆም ስለ ዘጥፍኣሉ፣ ቆለጭ ኢልዎ ካብ መኪና ወረደ። በቲ ጸልማት ግን ዝኾነ ክረክብ ኣይከኣለን። ነዊሕ ከዕልሉ ሰዓታት ተመርቂፉ ነበረ። መኪና ናብ ኣስመራ ብምቕናዕ ድሕሪ ናይ ዝተወሰነ ደቓይቕ ጉዕዞ እንዳ ማርያም በጺሖም ቆሙ። ሰሊሆም፣ ኣቤት መልኣከ። ኣብዛ ቤተ ክርስቲያን ተተኺለ ስለ ዝዓበኹ ስም ክርስትናይ ድማ ብምባል ዘረብኡ ኣንጠልጢሉ ገደፎ። ክህውጻ ኮነ ኢሉ ዝገበሮ እዩ። ኣንታ ንገረኒ እንዶ፣ ረባቢጽካ እኮ ወዲእካኒ። ብስያፍ ጠመተቶ። እስከ ገምቲ። ሕራይ፣ ተኽለ ሰይጣን? ኮነ ኢሉ ከምኡ ይገብር ከም ዘሎ ተረዲኣ፣ ንሳ እውን መንገዱ ተኸተለት። ኣቲ፣ እንታይ ክትረኽቢ? ከም ባዕዳ ፊቱ። ኣኽመስመሰ። ከማያ፣ ሕጂ ኸማን እንተዘይነጊርካኒ ክወርድ እየ። ኢላ ማዕጾ መኪና ከፈተት። ሰሊሆም ዝሓረቐት መሰለት። ኦ፣ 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 ደሓን፣ ክነግረኪ እየ፣ ንዒ ትሕረቒ። ከም ዘየዋጽኦ ፈለጠ። ተኽለማርያም በላ ኣስናኑ ገይጹ። ብድሕርዚ ኣንፈቶም ቀይሮም ገዛኣ ንኸብጽሓ ናብ ገጀረት ኣቕንዑ። ድሕሪ ክልተ ወርሕን ሰለስተ ሰሙንን። ክረምቲ ሓሊፉ ትምህርቲ ዝጅመረሉ ወርሒ መስከረም ደበኽ በለ። ሰምሃር ዘይንቡር ተርእዮታት ድኻም ሰብነትን ቀጨውጨውን መዓልቶም ሓልዮም ተቐልቀልዋ። እተን ምስ ስድራኣ ዘሕለፈተን ክልተ ኣዋርሕ ብጭንቀትን ሸቐልቀልን ዓመታት ኮይነን ተሰምዓኣ። ዘጋጠማ ጾታዊ ዓመጽ ክብረ ንጽህናኣ ጥራይ ወሲዱ ክሓልፈላ እኳ ትምኒታ እንተነበረ፣ ካብ ዝፈርሓቶ ግና ኣይወጸትን። በታ ናይ ሓንቲ መዓልቲ ርክብ ወርሓዊ ጽግያታ ደው ብምባሉ ኣብ ዝኸፍአ ጭንቀት ተሸመመት። ሎሚ ዶ ጽባሕ ይመጸኒ እናበለት ትጽቢ ከም ዘይከረመት፣ ሸቐልቀላ ከተዕግስ ናብ ኣብ ጥቓኣ ዝነበረት ኮማዊ ሕክምና ኣምሪሓ መርመራ ምስ ገበረት ግን፣ ሰምሃር በቲ ዘይተጸበየቶ ውጽኢት ዓለም ምስ ብርሃና ጸልመተታ። ኣብ ልዕሊኣ ምሉእ ተስፋ ዘንበሩ ወለዳ ብዘይትጽቢታዊ ኩነት ዝስምዖም ሓዘን ተራእይዋ፣ ኣብ ዕጹው ገዛ መግቢ ተሓሪማ ምብካይ መዓልታዊ ቀለባ ኮነ። ኩሉ ነገር ብሓንሳብ ኣዋዲቓ ነብሳ ምእላይ ክሳብ እትጸልእ ኮነት። ወለዳ ተኾነ ዝነበረት ኩነታት ክፈልጡ ካብ ምሕታትን ሓሚማ ከይትኸውን እኳ እንተተሻቐሉ፣ ደሓን እየ ዋላ ሓንቲ ኮንኩን ኢላ ስለ ዘቕበጸቶም፣ ሕክምና ከይዳ ክትፍወስ ዝገበርዎ ፈተነ ብዘይምዕዋቱ፣ ዓይኒ ዓይና እናረኣዩ ዝገብርዎ ጠፍኦም። ልቢ ዝምርምር ፈጣሪ ካብ ነቲ ዝነበረቶ ኩነት ምጥርጣር ክሓብኣላ ግና ብልባስ ኣብ ምጽላት ነበረት። ተስፋ ቆሪጻ ሕማቕ ስጉምቲ ወሲዳ ነብሳ ከተጥፍእ ብዙሕ ግዜ ተደናደነት። እንተኾነ ወለዳ ብዘይከኣ ንሕዙን ልቦም ዝድብስ ከም ዘየለ፣ ሓሳባ ፈጺማ ካብዛ ዓለም ምስ እትፍለ ኣይኮነን ጓለይ እናበሉ ንቡር ሓዘን ክገብሩላ፣ ካልኢት ብድሕሪኣ ከም ዘይጸንሑ ተራእይዋ ካልእ መፍትሒ ንኽትረክብ ክትጽመም መረጸት። መዝገባ ትምህርቲ ጀሚሩ ብምንባሩ ዝነበራ ጾር ተሰኪማ ካብ ዓይኒ ስድራኣ ርሒቓ ጸገማ ከተቃልል ቤት ትምህርታ ክሳብ ከብዳ ኣፍ ኣውጺኡ ባዕሉ ዝዛረብ ከም ግዝያዊ ፍታሕ ረኣየቶ። ምረቓ ወለዳ ወሲዳ ናውቲ ትምህርታን ክዳውንታን ጠራኒፋ ድማ ተበገሰት። ሰምሃር ኣብ ከተማ ኣስመራ እግራ ምስ ኣንበረት ርእሰ ዲያብሎስ ኮይና ተሰማዓታ። እቲ ኣብ ከርሳ ዝነበረ ድቂ ኣብ ከርሲ ኣስመራ ብዘጋጠመ ካብ ኣዝያ እትኣምኖ ኣፍቃሪኣ ብዓመጽ ዝረኸበቶ ብምዃኑ ተሪር መሬትታ ከተማ ንመዓሙቕ ዘስጥም ሰልሚ ኮይኑ ተሰምዓ። ኩሉ እቲ ዝነበረ ምንቅስቓሳት ኣብ ሲኦል ኮይና ተስተማቕሮ ዝነበረት ኮይኑ ተራእያ። ዘይተረድኣ ፍርሒ ወሪሩ ኣእምሮኣ ከም ዝርበሽ ገበሮ። ናብ ዓዲ ቀይሕ እትኸይድ መኪና ረኺባ ብቕልጡፍ ክትስወር ድማ መረጸት። ዕድል ክትገብር ዕዳጋ ሓሙስ ኣብ ዝርከብ መዋፈሪ ኣውቶቡስ በጺሓ ናይ መወዳእታ መኪና ረኺባ ኸኣ ምስ ኩሉ ሕማቕ ዝኽርታታ ንከተማ ኣስመራ ሕቖኣ ሂባታ ናብ ዞባ ደቡብ ተበገሰት። ትምህርቲ ብግቡእ ተጀመረ። ኩሎም ተምሃሮ ነቲ ዝወሃብ ዝነበረ ናይ ካምፓስ ትምህርቶም ኣብ ዘዝመረጽዎ ዓውዲ ኣብ ምክትታል ክጽመዱን ነታ ጽባሕ ንህይወቶም እተርሑ መዓልቲ ክበጽሕዋን ብፍሱህ መንፈስ ሃይሎም ክጅምሩ እንከለዉ፣ ሰምሃር ግና ኣካላ ደኣ እምበር መንፈሳ በቲ ንበይና ጥራይ ዓቑራቶ ዝነበረት ምስጢር ተባሒቱ ኣብ ካልእ ዓለም ትንሳፈፍ ነበረት። ኩሉ ዝነበራ ንጥፈታት ካብ መዓልቲ ናብ መዓልቲ እናዛሕተለ ኸደ። ሰግለለት ገይሩ ጸሓይ ብደበና ተኸዊላ ነበረት። ተምሃሮ ኮሌጅ ዓዲ ቀይሕ ሓደ እብረ ክላስ ዛዚሞም ኣብ ቀጽሪ ተኸንሸሎ ተውዛሕዛሕ ክብሉ ተራእዩ። ክዘንብ ዝሓደረ ዝናብ ዝሕልሕል ዝብል ዝነበረ ኩነታት ኣየር ፈጢሩ ባህጊ ዝልግስ ነበረ። እታ ንሓጺር እዋን እናተቐልቀለት እትኽወል ጸሓይ ምስ ፍጡራታ ኣብ ጭርጭር ዓበደ ዝተጸምደት ክትመስል፣ ጩራታታ ብደበና ተጋሪዶም ህልም ይብሉ እሞ፣ ጸኒሖም ህላዊኣ ንምምስካር ቅልቅል ይብሉ። እቲ ብጠሊ ዝለስለሰ ናይቲ ካምፓስ ቀጽሪ መሬት ለስለስትኡ ዝሕብር ፍሉይ ሽታ የመንጩ ነበረ። ኣብቲ ቀጽሪ ዝነበሩ ማእከላይ ቁመት ዝነበሮም ኣግራብ ብማይ ጸጊቦም ምስጋናኦም ዝገልጹ ዘለዉ ክመስሉ ህዱእ ምንቅስቓስ ይረኣዮም ነበረ። ሰምሃር ሰብ ከምኣ ከም ዝጸልአት ንበይና ኣብ ዓሚቕ ሓሳብ ሰጢማ ኣብ ትሕቲ ሓንቲ ገረብ ኮፍ ኢላ ኣብ ትካዘ ከም ዝነበረት ካብ ዝጥምታ ኣዒንቲ ዝሃድም ኣይነበረን። "ደሓን ዲኺ? እንታይ ኢኺ ኾንኪ?" ዝብሉ ሕቶታት መማህርታ ማዕረቲ ተሰኪማቶ ዝነበረት ጥንሲ ኣናወጽዋ። ኣፋ ከፊታ ክትዛረብ ግን ፈቓደኛ ኣይኮነትን። ምኽንያቱ ኣብ ከብዳ ዝነበረ ድቂ ጽባሕ ኣፍ ኣውጺኡ ዝነበራ ጸገም ባዕሉ ክዛረብ ምዃኑ ስለ ዝፈለጠት። ጽባሕ ካልእ መዓልቲ እያ። ንሳ ክትፈጥሮ እትኽእል ስለ ዘይትፈልጥ ድማ ተስፋኣ ኣብ ጽባሕ ኣንቢራ ጥንሳ ዝብርዕነሉ መንገዲ ግን ፈጣሪ ክፈጥረላ ብልባ ተመነየት። ኩሉ ናይ ጽባሕ ተስፋኣ ብጸልማት ካብ ዝጉባእ ኣዋርሕ ጥራይ እዩ ኣሕሊፉ። መዓልታት ዕማሞም ዛዚሞም ክዕዘሩ እንከለዉ ተስፋኣ፣ ራኢኣ፣ ስድራኣን ሕልማን እናጎደሉ ይኸዱ ምንባሮም ተሰወጣ። ኡፍ፣ ዓኽ ወይ ኣነ ዝብሉ ተስፋ ዘይብሎም ቃላት መዓልታዊ እትደጋግሞም ዕለታዊ መግባ ኾኑ። ከምኣ መማህርታ ናብትን ናብትን ጸፋዕፋዕ እናበላ ብምሉእ ናጽነት ክዘናግዓ፣ ክስሕቃን ከም ድላየን ክዕንድራን ከምዛ ዋላ ሓንቲ ዘይምልከታ ኣማዕድያ ክትዕዘበን ኣባሳጨዋ። ሰምሃር ብኣግኡ እንከሎ ጥንስቲ ከም ዘላ ንመርሃዊ ክትሕብሮ እኳ እንተደለየት፣ እቲ ድሕሪ ነብሳ ምርካቡ ኣብ ልዕሊኡ ፈጺማቶ ዝኸደት ጉዳይ እናተመላለሰ ድቃስ ከልኣ። መርሃዊ ኩሉ ኩነታታ ብደቂቕ ብቕልጡፍ ይቀያየሮ ስለ ዝነበረ፣ ሓንሳብ ነታ ጥርሙዝ ሒዛ ዝነበረት ኢዳ፣ ሓንሳብ ድማ ገጻ እኳ ይርኢ እንተነበረ፣ ንጹር ስምዒታ ግን ክፈልዮ ኣይከኣለን። ተዓኒዱ ጥራይ ምዕዛብ ኮነ ተርኡ። ሰምሃር ጸጋማይ ኢዳ ናብ ክሳዱ ብምሕላፍ፣ ከንፈራ ምስ ከንፈሩ ኣጸጊዓ ሓንሳብ ብምስዓም፣ ዓይኒ ዓይኑ እናጠመተት፣ "ሕጊ ሂምራቡስ ትዝክሮ ዶ መርሃዊ?" ሕቶ ሰንደወት። ክምልስ ዕድል ከይሃበት፣ ሓደ ስጉምቲ ንድሕሪት ተፈንቲታ፣ የማነይቲ ኢዳ ልዕሊ ርእሳ 90 ድግሪ ኣልዒላ፣ ልዕሊ ፍጥነት ካልኢታ ሓንቢባ፣ እታ ጥርሙዝ ኣብ ርእሱ ኣዕለበታ። ሓያል ጎንጺ ዘጋጠማ ጥርሙዝ ሸዋሕዋሕ ዝብል ድምጺ ፈጢራ ኣብ ርእሱ ተበተነት። መርሃዊ በቲ ሃንደበታዊ ዘይተጸበዮ ክስተት ጸጋማይ ወገን ርእሱ ተተርቲሩ ኡይ ዝብል ድምጺ ኣስሚዑ ዘልሓጥ በለ። ደሙ ከም በጊዕ ኣውደ ኣመት ጃሕጃሕ በለ። ብኢዱ ዓቢሱ ደው ከብሎ እኳ እንተተቓለሰ፣ እቲ ምስ ደሙ ተሓዊሱ ዝፈለሐ መስተ ግን ክሕግዞ ኣይከኣለን። ሰምሃር ደሙ ሪኣ ኣስናና እናሓርቀመት ንደስታኣ ዝገልጽ ፍሽኽታ ኣርኣየት። "ሕጊ ሂሙራቢ ዓይኒ ብዓይኒ፣ ስኒ ብስኒ እዩ ዝብል። ሕነ ደም ክብረ ንጽህናይ ድማ ብደም ርእስኻ ወራርደ ኣለኹ እታ ኣረሜን።" ዓኽ ኢላ ኣብ ገጹ ጡፍ በለትሉ። እዚ ድማ ልዕሊ እቲ ወሪድዋ ዝነበረ ካልእ ክፍታሕ ዘይክእል ማሕለኻ ኾና። በታ ንዓይ ክጥዕመኒ እምበር ዝበላ ብኮንዶም ከም ዝተራኸባ እትምስክር ቃል ናብ ፍጹም ምጥርጣር ከይኣተወት ጥርሙዝ ጌራ ርእሱ ተርቲራቶ ምስ ከደት ደሃይ ዝበሃል ኣይነበራን። እታ ናይ መወዳእታ ህሞት ርእሱ ፈጊኣ ጥራይ ከይኣኽላ ሕንኣ ከም ዝፈደየት ዘውጽኣታ ቃል ድማ ኣቋሰለታ። ጥንስቲ ምዃና ሰሙን ሙሉእ ብኸመይን እንታይን ኢላ ክትነግሮ ኣብ ኣእምሮኣ ዘሰላሰለቶም ሓሳባት ኩሎም ተስፋ ከም ትቖርጽ እኳ እንተገበርዋ፣ ኣብ መንታ ሓሳባት ተቐርቂራ ሓዲኡ ክትፈልጥ ናብ ኣስመራ ገስገሰት። ቀዳም ብንግህኡ ስለ ዝተበገሰት ብእዋኒኣ ኣብታ ከም ሲኦል ክትሪኣ ጀሚራ ዝነበረት ከተማ ኣስመራ በጺሓ። ሲኦል እውን ከይፈተኻ ብዝኾነ ድፍኢት ክእቶ ከም ዝከኣል እቲ ኣብ ነብሳ ወሪዱ ዝነበረ ኩነታት ኣረጋገጸ። ተማሃሪት ኮይና ናብ ቤት ትምህርቲ ዋርሳይ ይከኣሎ ሳዋ ምስ ወረደት፣ ብቐሊል ክትረኽቦ ዘይከኣልካ ወይ ጽንክር ዝብለካ ነገራት ምስ ዘጋጥመካ፣ ካብ እንዳ ሰይጣን ኣምጽኣዮ ወይ ርኸቦ እትብል ቃል ደድሕሪኣ ትስዕብ ዘላ መሰላ። በቲ ኮይኑ በቲ ግና ነቲ ሰይጣን ኮይኑ ተስፋኣ ዘጸልመተ መርሃዊ ንምርካብ ናብተን ክኣትወን ይኽእል እዩ ዝበለተን ቦታታት ጉዕዞኣ ጀመረት። ሰምሃር እንታይ ክብለኒ፣ ይኣምነለይ ዶ ይኸውን ወይስ ዝብሉ ባዕላዊ ሓሳብ እናኳማስዐት ካብ መዋፈሪ ኣውቶቡስ ዕዳጋ ሓሙስ የእጋራ ናብ መውፅኢ ማዕጾ ኣቕንዐት። ዝነበረ ምዉቕ ዝተፈላለየ ምንቅስቓሳት ጸቕጢ ፈጠረላ። ከተማ ኣስመራ ብቑርን ኣሳሒታን ናይ ወርሒ ጥቅምቲ ትግረፍ ነበረት። ኩሉ ነባሪኣ ዕለታዊ ስርሑ ብግቡእ እኳ ኣብ ምፍጻም እንተነበረ፣ ካብ ቁሪ ክከላኸለሉ ደሪብዎ ዝነበረ ሕብረ ብዙሕ ክዳውንቲ ግና ኣብ ተዛነ ዘሎ እዩ ኣምሲልዎ ነይሩ። ሕምባበ ነበርቲ ናይታ ከተማ ሰላማዊ እዩ። በቃ ኩሉ ድራር ዕለቱ ንምምእራር ካብን ናብን ጸፋዕፋዕ ይብል። ኩሉ ኣብ ናይ ሓባር ህይወት ተጸሚዱ ስለ ዝኸይድ፣ ኣብ ንሓድሕዱ ልዑል ናይ ምድጋፍ ባህሪ ዝተዓደለ ሰላማዊ ህዝቢ እዩ። ሰምሃር ኣብ መንጎ እዚ ኩሉ ህዝቢ ተሓዊሳ ብምንባራ፣ ዘምጽኣ ጉዳይ ከይረስዐት፣ ንኸባቢኣ ብትኹረት ኣብ ምዕዛብ ነበረት። ልክዕ ከምቲ ብየዒንታ ትሪኦ ዝነበረት ናይቲ ህዝቢ ጸፋዕፋዕ፣ ኣብ ውሽጣ ዝነበረ ዘይተመለሰ ሕቶ ድማ ከም ማዕበል ዝበዝሓ ጃልባ ናብትን ናብትን እናበለ ይጸፋፍዓ ነበረ። ክሳብ ዝኣኽላ ዞረት። ኣንቢራቶ ዝመጸት ተስፋ ከም ትኪ ኣብ ኣየር ተበቲኑ ፋሕ ክብል ተፈለጣ። እታ መዓልቲ ድማ ብዘይ ፍረ ኣሕለፈታ። ሰምሃር ብኾለል የእጋራ ረድረድ ኢሎም ተወስ ምባል ክሳብ ስእኑ ኾኑ። ምስ ነፍሳን ነታ ናብዚ ኩሉ ሽግር ዝኸተተታን መዓልቲ እናወቐሰት ድማ መንፈሳ ረጊኡ ቁሩብ ዕረፍቲ እንተረኸበት ናብ ቤተ ክርስቲያን እንዳ ማርያም ኣቕንዐት። ኣብ ትሕቲ ጽላል እንዳ ማርያም ጸገማ ተፈቲሑ ሽግራ ቅልል ክብለላ ምሉእ ተስፋ ኣንቢራ ድማ ናብቲ ገፊሕ ቀጽሪ ኣተወት። ኣብቲ ቀጽሪ ሕልፍ ሕልፍ ኢሎም ከምኣ ጸሎቶም ከዕርጉ ዝመጹ ዝተፈላለዩ ምእመናን ጸኒሕዋ። የዕዋፍ ሰማይ ጭቕጭቕ እናበሉ ክትሰምዖም ጥዑይ ደሃይ ዘለዎ ድምጺ ክሰዱ፣ ሽውሽውታ ንፋስ ነቶም ነቲ ቤት እምነት ገነት ኣምሲሎሞ ዝነበሩ ዝተፈላለዩ ኣግራብ እናነነወ ስሙር ረምታ ከም ዝፈጥሩ ገይሮሞ ነበሩ። ዝያዳ ኣብቲ ቦታ ምስ ኣተወት ተጻዒንዋ ዝነበረ ሕማቕ ስምዒት ግፍፍ ኢሉ ክኸደላ ተፈለጣ። ኣብ ትሕቲ ሓንቲ ዓባይ ኦም ዝነበረት እምኒ ኮፍ ኢላ ድማ ምስ ገዛእ ርእሳ ኣብ ምስትንታን ኣተወት። ዋላ እኳ ብዘይፍታዋ ይኹን ፈጣሪ ዘይፈትዎ ሓጢኣት ፈጺማ ስለ ዝነበረት፣ ዓስቡ ብዘይተዳለወትሉ ድቂ ከም ዝተቐጽዐት እያ እትኣምን። ሃንደበት ካብ ኣዒንታ ዝዘረወ ንብዓት ንደገ እናፈሰሰ ንገጻ ከጠልቂ ግዜ ኣይወሰደን። ካብታ ብርኪ ዓጺፋ ተኾርምያ ኮፍ ኢላትላ ዝነበረት እምኒ ተንሲኣ ተንበርከኸት። ምሉእ ገጻ ናብ መሬት የዕሊባ ድማ ኣብ ምጽላት ኣተወት። ኦ ኣደይ መዓረይ፣ ተንበርኪኸ ምሕረትክን ምሕረት ወድኽን ጸገመይ ከቃልለለይ መጺአ ኣለኹ እሞ ኣቤት በለኒ። ኣደይ መዓረይ፣ ጼረየ ዘለኹ ካባኺ ዘይሕባእ ኣብ ከርሰይ ዘሎ ድቂ ንኹሉ ሕልመይን ራእየን ከጸልምት ይፍለጠኒ ኣሎ። ከይቅበሎ ምኽኣሉ ስኢነ። ሓጢኣተይ ክሕጸብ ምሕረት ክለምንለይ። ጸገመይ ዝቐለሉ መንገዲ ባዕልኺ ምርሕኒ። ካልእ ኣወንታዊ ሓሳብ ከየስተብል ተደፊኑ ዘሎ ቀልበይ በርሃውሃው ኣብልለይ። ኣነ ሓጥእ ጓልኪ ኣብ ቤትኪ መጺእ ክልምነኪ ከለኹ ከም ዘይተሕፍርኒ ምሉእ እምነት እዩ ዘለኒ። ኢላ ዝኣኽላ ካብ ልባ ጸለተት። ቁጽሪ ዘይፈለጠቶ ስግዳን ኣካይዳ ኣቡነ ዘበሰማያት ዛዚማ ድማ ናብታ ዝነበረታ እምኒ ተመሊሳ እናስተንተነት ኮፍ በለት። ትገብሮ ዝነበረት ጸሎት ቀልቡ ሰብሲቡ ከም ዝደናገጽ ዝገበሮ መንእሰይ ኣብታ ጥቓኣ ዝነበረት እምኒ ማዕሪኣ ኮፍ በለ። እቲ ቦታ ምስኡ ጥቡቕ ቅርበት ዝነበሮ ብምዃኑ ሓንቲ መዓልቲ እውን ትኹን ካብ ምምጻእ በኺሩ ዝፈልጥ ኣይነበረን። ዝተፈላለዩ ምእመናን ሓሳቦም ውሒጦም እንተዘይኮይኑ ድምጾም ኣበሪኾም ጸሎት ክገብሩ ኣጋጢሞሞ ኣይፈልጡን እዮም። ከቢድ ጸገም ጎኒፍዋ ምንባሩ ካብ ጸሎታ ክርዳእ ድማ ኣይተጸገመን። ብልብኺ እትገብርዮ ጸሎት ጽቡቕ ገይረ እየ ትሰምዖ። ግን ድማ ኣነ እውን ከይተረፍኩ ጸገምኪ ሰሚዐ ክደናገጽ ክኢለ ኣለኹ። እንታይ ኣጋጢምኪ ዝሓፍተይ? ኣደይ ማርያም ዓቕሚ ትሃበኒ፣ ዝኽእሎ ክሕግዘኪ። እቲ መንእሰይ የዒንቱ ንቕድሚኡ ልኢኹ ክሕግዛ ምዃኑ ዘተስፉ ቃላት ሰንደወላ። ዝኾነ ካብ ሰብ ዝርከብ ሓገዝ ኣምላኽ ከይተሓወሶ ዝኸውን የለን ዝብል እምነት እዩ ዘለዎ። ገለ ገለ እንገብሮ ጸሎት ዓቕልና ተጸንቂቑ ናብ ፍጹም ተስፋ ምቑራጽ ምስ በጻሕና ክሰምሩ እንከለዉ፣ ገለ ገለ ድማ ንእለት ከም ማና ጥብ ዝብሉ ከም ዘለዉ ንርዳእ ኣዚና ውሑዳት ኢና። መን ይፈልጥ፣ እዚ መንእሰይ እውን ኣብ ጎና ቆይሙ እሙን ጸግዒ ክኾነላ ከም ዝኽእል።